ኣግራብ ንዘቤታዊ ተጠቃምነት ንምስፋሕ መሬት ሕርሻን ካልእን ክቑረጽ ይረአ እዩ። እዚ ድማ ኣብ ምብራስ ሃብቲ ገረብ እንስሳ ዘገዳምን ኣሉታዊ ጽልዋ ኣለዎ። ኣብ ኦም ሓጀር ንዝበርስ ዘሎ ኣግራብ ኣመልኪቱ ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ኣብ ኦም ሓጀር ንሕርሻ ጥሪትን ካልእ ዘቤታዊ መዓላን እናተባህለ ብቐጻሊ ዝበርስ ዘሎ ኣግራብ ንኽድሕንን ንኽስስንን ምእንቲ፣ ኣብ ልዕሊ እቶም ብዘይ ንሕስያ ኣግራብ ዝቖርጹ ዘለዉ ቀጻዒ ስጉምቲ ክውሰድ ነበርቲ ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ከባቢኦም ጽዑቕ ኣግራብ ከም ዝነበሮ፣ እንተኾነ ግን ብሰንኪ ዘይሓላፍነታዊ ኣጠቓቕማን ዘይምህላው ዕቱብ ምቁጽጻርን ኣብዚ ግዜ እዚ ሓደጋ ዕንወት የንጸላልዎ ከም ዘሎ ጠቒሶም፣ ሚኒስትሪ ሕርሻ ምስ ምምሕዳር እቲ ንኡስ ዞባ ተዋሂዱ ክሰርሕን ኣብ ልዕሊ እቶም ኣብረስቲ ስጉምቲ ክወስድን ኣዘኻኺሮም። ኣቶ ተኽለብርሃን ሕድርንኪኤል ኣብ ዝሃቦ ርእይቶ፣ ኣብ ከባቢ ኦም ሓጀር ዝነብሩ መበቆላውያን ይኹኑ ድሒሮም ዝተተኽሉ ኣግራብ ብዘይ ንሕስያ ይበርሱ ከም ዘለዉ ብምሕባር፣ ዝምልከቶ ኣካል ኣቓልቦ ክገብር ተላብዮም። እንዳረኣይዎ፣ እንዳረኣይዎ፣ ኣነ ንኦም ነቅፍ፣ እቶም ህዝቢ ሒዞም ኣብ ዝግብኦ ከየብጽሕዎ ርእዮም ኣሓድግዎ። ሓደ ሰብ ከኣ ሓደ ርኢኻ፣ ሓደ እንዳ ሕርሻ ጌርካዮ፣ ሓደ ምምሕዳር ጌርካዮ፣ በይኑ ርኢኻ ክሰርሕኒ የብሉን። ስለምንታይ? ህዝቢ ብምሉእ እንተሓገዞ ደኣ እምበር ሓንቲ ኢድ በይና ኣይተጣቕዕን እያ። ኣቶ ሳልሕ ፋሉል ብወገኑ፣ ኣብ ከባቢኦም እናበኣሰ ዝመጽእ ዘሎ ብርሰት ኣግራብ ክግታእ ዘይምኽኣሉ ምኽንያት፣ እቶም ንግዜያዊ ረብሓ ክብሉ ኣግራብ ዝቖርጹ ዘለዉ ውልቀ ሰባት ኣብ ሕጊ ቀሪቦም ግቡእ መቕጻዕቲ ስለ ዘይተዋህቦም ምዃኑ ብምጥቃስ፣ እቲ ኩነታት መመሊሱ ይገድድ ስለ ዘሎ፣ ኣባላት ህዝባዊ ሰራዊት ነቲ ኩነታት ንምምሕያሽ ተረኦም ከዕዝዙ ተማሕጺኖም። እቶም ነበርቲ ናይ ዓዲ፣ እዚ ገረብ እዚ ከም ግቡእ ክዕቅብዎ ዝግብኦም ባዕሎም እዮም ዘብርስዎ ማለት እዩ። ሕጂ እቲ ሕሜታ ኩሉ ግዜ ሕርሻ፣ ሕርሻ እንድዩ ዝበሃል። ሕርሻ ዘይኮነ ምሉእ እቲ ህዝቢ ስለ ዝምልከቶ፣ እዚ ጉዳይ እዚ ምስ ሕርሻ ተሓጋጊዞም ሒዞም ከረክቡ ይግብኦም ማለት እዩ። ኣብ ኦም ሓጀር ተጸዋዒ ሚኒስትሪ ሕርሻ መንእሰይ ዓንዶም ግብጻዊ ብወገኑ፣ እቲ ብርሰት ኣግራብ ንምግታእ ተባሂሉ ኣብ ልዕሊ ተኸሲሶም ዝቐረቡ ሰባት ዝውሰድ ስጉምቲ ምስቲ ዝፈጸምዎ ዘይዳረግ ኣዝዩ ፈኲስ ስለ ዝኾነ፣ መግትኢ ክኸውን ከም ዘይከኣለ ጠቒሱ፣ እቲ ዝውሰድ ስጉምቲ ክተርር ጸዊዑ። ገረብ በሪሱ፣ ገረብ በሪሱ ይበሃል እዩ ዝኾነ ሰብ። እዞም ሕርሻ የለውን ድዮም? ሕርሻ በይኑ ሓላፍነት ዝወስደሉ ጉዳይ ኣይኮነን። ሕርሻ ንዝተገብረ ነገር ስጉምቲ ዝወስድ፣ ኣራሚ ዝኾነ ስጉምቲ፣ ከቢድ መቕጻዕቲ ዝወስድ ጉዳይ ደኣ ኣሎ እምበሪ፣ ሕርሻ ፈቐዳ ቦታ እናኸደ ገረብ ከድሕን ማለት ኣነ ክስታይ ኣይኮነን። ምናልባት እንታይ ኢና ክንርኢ ዘለና ኣብዚ? ሕርሻ ነቲ ጉዳይ ብደቂቕ ተቆጻጺሩ ኣብ ሕጊ ኣቕርብ እሞ ሕጊ ኸኣ እቲ ዝምልከቶ ስጉምቲ እንተወሲዱ ምናልባት ገረብ ክድሕን ዝኽእል መገዲ ዝፍጠር ይኸውን። ውሳነ ይወሃበሎም የለን። እዚ ምናልባት እንታይ እዩ ናይ ኣሰራርሓ ጸገም ክህሉ ይኽእል እዩ። ብፍሉይ እዚ ናይ ኣሰራርሓ ጸገም ስጋብ ዝኾነ ንሕና ኣብ ሕጊ ዘቕረብናዮ ሰብ ውሳነ ዘይተዋህበሉ ደጊምና ካልእ ክነቕርብ ኣይከኣልናን። ምኽንያቱ ናይ ኣሰራርሓ ጸገም ኣለና፣ ብፍሉይ ኣብ ኦም ሓጀር ማለት እዩ። እዚ ንናይ ቀረባ ሓለፍትና ንሕብር ኢና። ዘለዉ ኣብ ከባቢና ዘለዉ ናይ ጨናፍራት መንግስቲ እውን ንሕብር ኢና። ገረብ በርስ ኣሎ፣ ገረብ በርስ ኣሎ፣ እዚ ፍታሕ ኣይኮነን። ሰብ ግን ሰበያ ኢሉ ንምዕቃብ ሃብቲ ገረብን እንስሳ ዘገዳምን ንወፈ ኢና ንብል።